ብሽምኩም ደሪስና ቃኒና ደሪፍና። ብሽምኩም ደሪስና ቃኒና ደሪፍና። ገና ከሎ ሰውራ ብዙሕ ከይሰጎመ ግጥምናን ዜማናን እንድዩ ዝቐደመ። ከም ሓያል ክረምቲ ዘሰንዮ ገመ ነጋሪት ድምፅና ጀጋኑ ምስ ዓደመ ትንቢታዊ ቃልና እንኳዕ ተተርጎመ። ብሽምኩም ደሪስና ቃኒና ደሪፍና። ብሽምኩም ደሪስና ቃኒና ደሪፍና። ቀዳሞት ካድራት ባዕላቶም ምሁራት ብጥበብ ምሳሌ ለኣኽቲ ምስጢራት ኣብ ቅድሚ ሰለይቲ ዘይፈርሑ ደፋራት ሰራሕቲ ናይ ታሪኽ ወናማት ባህራት ብሽምኩም ሓርሒሩ ኦርጋናት ከራራት። ሓንቲ ጽብቕቲ ጓል ንጉስ ንሰግራዳ ክትሕጸብ ኢላ ናብ ሓደ ብርቱዕ ቀላይ ከይዳ። ክትሕጸብ ከላ ሓደ ኣራዊት ካብቲ ባሕሪ፣ ካብ መዓሙቕ ባሕሪ ወጺኡ፣ ዕስዕስ ኣቢሉ ሒዝዋ ከይዱ፣ መዓሙቕ ቀላይ ናብ ባሕሪ። እተን ኣግራዳ ኣውያት ናብ ዓዲ ሰዲደን፣ ጓል ንጉስ ብኣራዊት ከም ተወስደት፣ ከም ተጨውየት ነጊረን። ንጉስ ድማ ገባሩ ኩሉ ክቲቱ ናብቲ ቀላይ ከይዱ። ኣብኡ ኮይኑ ህዝቢ ድማ ርግጺኡ ደድሕሪኡ ስዒቡ። ኣብኡ ኮይኑ ንጓለይ ዘድሓና፣ እቲ ኣውራ ዘድሓና ንጓለይ ይመርዓዋ። ስለዚ ተቐዳደሙ ንምምርዓዋ። ጽቡቕ ግብሪ ዝገበረ፣ ካብ ኩሉ ዝዓበየ ጽቡቕ ግብሪ ዝገበረ ንጓለይ ይመርዓዋ ኢሉ ኣዊጁ። ኣብኡ ሓደ ሓምባሳይ ነይሩ፣ ካብ ዓሳ ዝሕምብስ። ሓደ ተኳሳይ ነይሩ፣ ፈልዩ ዓይኒ ጅማት ዝወቅዕ። ሓደ ሙዚቀኛ ድማ ነይሩ፣ ንኣራዊት በቲ ጥዑም ድምፂ ገይሩ ለጥ ዘብሎም፣ ሃነን ዘብሎም ሙዚቀኛ ድማ ነይሩ። ሰለስተ ነይሮም፣ ተቐዳዲሞም። እቲ ሙዚቀኛ ቅድም ቀሪቡ ግሩም ዝኾነ ዕንዱር፣ ግሩም ዝኾነ መሰንቆ፣ እንታይ ከም ኢንስትሩሜንት እንታይ ከም ዝነበረ ኣይፈልጥን። ዝኾነ ኮይኑ ግሩም ዝኾነ ሙዚቃ ኣስሚዑ። እቲ ኣራዊት ሙዚቃ ይፈቱ ነይሩ። ነታ ጓል ዓትዕት ኣቢሉ ሒዝዋ ግዳም ወፂኡ፣ ኣብ ላዕሊ ወፂኡ፣ ላዕሊ ማይ። እቲ ተኳሳይ ፈልዩ ዓይኒ ጅማቱ ወቒዕዎ። እቲ ሓምባሳይ ዘሊሉ ኣትዩ ነታ ቆልዓ ኣድሒንዋ፣ ግዳም ኣውፂእዋ። መን ይመርዓዋ ነዛ ቆልዓ እዚኣ? እቲ በዓል ሙዚቀኛ ዶ? እቲ በዓል ዕንዱር፣ ወቓዕ ዕንዱር ወይስ እቲ ሓምባሳይ ዶ? ሓደው እቲ ተኳሳይ ተባሂሉ ኣብ ሽማግለ ቀሪቡ እቲ ነገር። ናሽናል ፕሮብለም ኮይኑ። ኣነ ኣብቲ ፍርዲ ክኣቱ ኣይደልን። ግና ነታ ቆልዓ ዘድሓንዋ ሰለስተ እዮም። ሓደ ተኳሳይ፣ ሓደ ሓምባሳይ፣ ሓደ ድማ ሙዚቀኛ። እቲ ተኳሳይ፣ እቲ ሙዚቀኛ እንተዘይህሉ፣ እቲ ኣራዊት ግዳም ኣይምወፀን፣ እቲ ተኳሳይ ክትኩስ ኣይምኸኣለን። ተኳሳይ ወቒዑ ድማ ተሓምባሳይ ኣትዩ ዘሊሉ ኣትዩ እንተ ዘይድሕና ክድሕና ኣይምኸኣለትን። ኩላቶም ግሩም ዝኾነ ኣገልግሎት ሂቦም ነታ ቆልዓ ንኽምርዓዋ ጥራይ ዘይኮነ ንምድሓና ተጋዲሎም። ኤርትራ ብዙሓት ዝዓይነቶም ጀጋኑ ኣለውዋ፣ ይዋግኡላ ኣለዉ። ገሊኣቶም ተኮስቲ እዮም፣ ገሊኣቶም ሓምበስቲ እዮም፣ ገሊኣቶም ከኣ ሙዚቀኛታት እዮም። ግዴኹም ንምድሓን እታ ቆንጆ ጓል ንጉስ፣ እታ ጽብቕቲ ጓል ንጉስ፣ እቲ እትገብርዎ ዘለኹም ኣገልግሎት፣ ነቲ ኣራዊት በጥ ዘብል ዝዕንዝዝ ሙዚቃኹም ሓደ ዓብዪ ተወፍዮ፣ ሓደ ዓብዪ ኣገልግሎት ንምድሓን እታ ቆልዓ ዝግበር ዘሎ ከም ዝኾነ ይፍለጠኒ፣ ይስምዓኒ። ስለዚ ምናልባሽ ኣይሓሰብኩምን ትኾኑ፣ ሙዚቃ ክሳዕ ክንድዚ ዶ ግደ ኣለዎ እዩ ኢልኩም ኣይትፈልጡ ትኾኑ፣ ኢልኩም ዝሓሰብኩምሉ ምናልባሽ መዓልቲ ኣይርከብን ይኸውን። ግና ሙዚቃ ንሓደ ምዕባለ ናይ ሓደ ህዝቢ፣ ንዝደኸመ ወታደር ሙዚቃ ክተስምዖ ከለኻ ከመይ ዝመሰለ ሓይሊ ከም ዝስምዖ፣ ክድቅስ ክደክም ምስ ጀመረ ሙዚቃ ክተስምዖ ከለኻ ከመይ ዝመሰለ ሓይሊ ከም ዝስምዖ ትፈልጡ ኢኹም፣ ይስምዓና እዩ ኩላትና ወታደራት ተዘይኮንና። ስለዚ ሙዚቃ ኣብ ትንሳኤ ሓደ ህዝቢ ከመይ ዝመሰለ ግደ ከም ዘለዎ ነስተውዕል ኢና። ኣነ ሙዚቃ ብዙሕ እፈቱ እየ። ስለዚ ሓይሊ ሙዚቃ እንታይ ከም ዝኾነ ይርድኣኒ እዩ። እሞ ንስኻትኩም ከም ማንም መጻውቲ መሕለፍ ግዜ እትጻወትዎ ሙዚቃ ኣይኮነን። ንትንሳኤ ሃገር፣ ንምድሓን እታ ድንግል፣ እታ ጽብቕቲ ጓል ንጉስ ዝግበር ዘሎ ኣገልግሎት እዩ። እሞ ዓወቱ ክህበኩም፣ ተረዲእኩም ነዚ ኣገልግሎት እዚ ከይድኸምኩም ክትፍጽምዎ እምነየልኩም። እምበኣር ኣነ ኣቐድም ኣቢለ ብስም ኩሎም ኪነ ጥበባውያን ብጾተይ እቲ ኣብ ከተማ ቦሎኛ መጺና ዝረኣናዮ ዘደንቕ ምትእኽኻብ ኣሕዋት፣ ልቢ ዝምስጥ ፍቕሪ፣ ሃናጺ ዝኾነ ሰሚናራት፣ ብሓቂ ብስም ኩሎም ብጾተይ ኮይነ እቲ ኣድናቖት ክሳብ ሕጂ ዘይወዳእናዮ ዘለና ክገልጸልኩም እፈቱ። እምበኣር እዞም ትርእዩና ዘለኹም ኣሕዋትኩም ካብቶም ቀደም ዘጽንሑልና ዓበይቲ ኣቦታትና፣ ኣናእሽቱ ኣሕዋትና፣ ደረፍትን ደረስትን ሙዚቀኛታትን ኣሰሮም ተኸቲልና ደኣ እምበር ንሕና ዝጀመርናዮ ኣይኮነን። ንሕና እውን ምስቲ ህዝቢ ከም ዓሳን ባሕርን ደኣ እምበር ንሕና ነቲ ህዝቢ ንልውጦ ነገር ዋላ ሓንቲ የለን። እንታይ ደኣ እቲ ህዝቢ ስለ ዝሓቑፈና፣ እቲ ህዝቢ ስለ ዝደልየና፣ እቲ ህዝቢ ዝደልዮ ነገር ንኽንገብር እዩ። ሕጂ ኸኣ ካብ ናይ ቦሎኛ ዝረኸብናዮ ስምዒት፣ እወ፣ ልክዕ ንዓና ሓድሽ ኣይኮነን። ምስ ህዝብና ምርኻብ ካብዝን ዝለዓለ ስምዒት እውን ንፈልጥ ኢና። ግን ኣብ ግዜ ስደት ኣብዚ ዝሓለፈ 12፣ 13 ዓመት እዚ ንዓና ንመጀመርያ ግዜ እዩ። ተመሊስና እውን ምስ ህዝብና ተራኺብና ናይ ገዛእ ርእስና ስምዒት ተላዒሉ ከምዚ ንርኢ ኢልና እውን ኣይንሓስቦን ኣይንሓልሞን ነይርና። ግን ኣባና ጥራሕ ዘይኮነስ ኣብ ኩሉ ሃገራዊ እቲ ስምዒትን እቲ ፍቕርን ተደጒሉ ደኣ እምበር ኣይጠፍአን። ሕጂ ግን እቲ ዝተደጎለ ስለ ዝተባርዐ ተስፋ ንገብር። ቃል ናይ ኣቦና ወልደኣብ ወልደማርያም፣ ለበዋታት ናይ ብጾት ዓቕምና ዘፍቅደልና ከነበርክት፣ ዝተረፉ ብድሕሬና ዘለዉ መንእሰያት። መንእሰያት ኣሕዋትና ኸኣ ከነተባብዕ። ሓደ ካብቶም ኣቦታት ናይ ደርፊ ሃገርና ዝኾኑ ኣቶ ኣተወብርሃን ዘጽንሑልና ኢና ንሕና ተኸቲልና ንቕጽል ዘለና። ኣተወብርሃን ሰጊድ ኣብ ቅድመኹም ኮይነ ክዝክሮ ዝደሊ ስለምንታይ ኣብ መንፈስ ናይ ማንም ካብዞም ብጾተይ ዓቢ ሓወልቲ መስሪቱ ዝሞተ ሰብኣይ ስለ ዝኾነ እዩ። ብደርፍን ሙዚቃን ናይ ስምዒት ሃገር ዘለዎ ሰብኣይ። ኣቦይ ወልደኣብ እኮ ኣዕርዮም ይፈልጥዎ ኾኑ እዮም። ካብቲ ዝዝከረኒ ታሪክ ናይ ኣተወብርሃን ሰጊድ ብ1959 ዓመተ ምህረት ፈረንጂ ኣብ ከተማ ኣዲስ ኣበባ ጓልጓሎም ንጃንሆይ ትምርዖ ነይራ። ጓልጓሉ ንሃይለ ስላሴ። ኣብቲ ግዜ እቲ ከካብ ዘለዎ፣ ከካብ ዓዱ እቶም ዘዝነፍዑን እቶም ዘዝበለጹን ደረፍቲ ተጸዊዖም፣ ኣብ ኤርትራ ድማ ኣተወብርሃን ሰጊድ ተጸዊዖም ብበዓል ኣስፍሃ ወልደሚካኤል ጻውዒት ተገይሩሎም ኣብቲ ኣዳራሽ እቲ ኣተወብርሃን ሰጊድ ተረኺቦም። ኣተወብርሃን ሰጊድ ኣብቲ ቦታ እቲ ድሕሪ እቶም ሙዚቀኛታት ካልኦት ተሰሪዑ ልክዕ ናቱ መስርዕ ምስ በጽሐ ኣብ ቅድሚ ሃይለ ስላሴ እቲ መራሕ መደብ ካብዚ ቀጺሉ ዘጻውተኩም ኣቶ ኣተወብርሃን ሰጊድ እዩ። ኣቶ ኣተወብርሃን ሰጊድ ፍረወይኒየ፣ ጋመይ ፍረወይኒየ እንዳበለ ከጻውተኩም እዩ ኢሉ ወሪዱ። ኣተወብርሃን ሰጊድ ኣብታ ኣዳራሽ ምስ ደየቡን ማይክሮፎን ምስ ሓዙን፣ ዕዱማት፣ ኣነ ፍረወይኒ ኣይኮንኩን ዘጻውተኩም፣ እንታይ ደኣ ዓደየ ዓዲ ጀጋኑ በዓል መን እዮም ዝጠለሙ እየ ዘጻውተኩም ኢሉ ደርፉ ጀሚሩ። እቶም ሒዞምዎ ዝመጹ ኣንቀጥቂጦም ኣብ ቅድሚ ጃንሆይ ከመይ ገይሮም ከም ዘውጽዎ ንሃይለ ስላሴ ሸጊርዎም፣ ንኣተወብርሃን ሸጊርዎም። ብድሕሪት ዝነበረ ቴንዳ ቀዲዶም ንኣተወብርሃን ምስ ሴዲኡ ስሒቦምዎ እንዳደረፈ እንከሎ። እዚ ክዝክረልኩም እንከለኹ ደራፋይ ወይ ሙዚቀኛ ማለት ዘለዎ ስምዒት ኣብ ዝኾነ ይኹን ቦታ ክገልጾ ኣብ ቅድሚ ኣሕዋቱ ታራ ናቱ እዩ። ከበራትዕን ከኣኻኽብን ናቱ ስራሕ እዩ። ባህልን ልምድን ከልምዕ ናቱ ሓላፍነት እዩ። ግን ኣብዚ ሎሚ ዝረኣናዮ ናይ ቦሎኛ ኣቀባባልን ምትሕብባርን ካብ ዓቕምና ንላዕሊ እዩ። ምናልባት ካባይ ጀሚርኩም ብዕድመ ካብኣቶም ዝደፋእኩ እኳ እንተኾንኩ፣ ዝነበረኒ ፍርሒ ኣብዚ ቦታ እዚ ከመይ ዓይነት ኮን ገይሮም ክቕበሉና እዮም፣ ከመይ ኣቀባብላ ድኾን ክህልዎም እዩ፣ ብፍላይ እቶም መንእሰያት ዘይፈልጡና ብምንታይ ቋንቋ ክንደርፈሎም ኢና፣ ብጀርመን ወይስ ብሆላንድ ወይ እንታይ ይፈልጡ ወይስ እንታይ ክንብል ኢና ዝብል ብጣዕሚ ካብ ዓቐን ንላዕሊ ሽግር ነይሩና። ካባይ ጀሚርኩም እቶም ናይ ብጾተይ ከመይ ከም ዝነበረ ይፈልጥን እየ። ግን በቲ ዓቕምና ዝፈቐዶ ሒዝናዮ ዝመጻእና፣ በቲ ምትሕብባርን በቲ ምትብባዕን ዝረኸብናዮ፣ ምናልባት ብድሕሪ ሕጂ ተዓዲምና እንመጽእ ኣይመስለናን። እንታይ ደኣ ዓዲምና ንመጽእ ደኣ እምበር ተዓዲምና እንመጽእ ኣይመስለንን። ናይ ኣተወብርሃን ካብ ዘከርኩ ዘረባ ደኣ ነዊሑ ከይትብሉን እምበር፣ ኩሉ ግዜ ንሕና ንእሰርን ንቕጥቀጥን ኔርና ኢና። ናብ ኤርትራ እንከለና ንደርፍ፣ ንእሰር፣ ንወጽእ፣ መሊስና ንደርፍ፣ መሊስና ንቕጥቀጥ። ሓደ ሓደ እዋን ግን ጽቡቕ ዕድል የጋጥመና ነይሩ። ኣብቲ እስሪ ቤት ብዙሓት ፍላስፋታትን ብዙሓት ሊቃውንትን የጋጥሙና ነይሮም። ኣነ ካብቲ ዝተጋጠመኒ ግራዝማች ገብረመድህን ቦኽሩ ዝተባሃሉ ናይ ፋይናንስ ሚኒስተር ዝነበሩ ብግዜ ኤርትራ ኣብ እስሪ ቤት ተራኺብና በጋጣሚ። ኣብቲ ቦታ እቲ መቸስ ከም ልብኻ ምዕላል እዩ፣ ምኽንያቱ እትፈርሖን እትሓፍሮን የብልካን፣ እቲ ዝብጻሕ ተበጺሑ ኣሎ። ግራዝማች ገብረመድህን ቦኽሩ እንታይ ኢሎም የዕልሉኒ ይመስለኩም? ኣልኣሚን፣ ንሕና ዝተጋገናዮ ኣሎ ከም ኣቦታት መጠን፣ ሓላፍነት ናትኩም እዩ ክትእርምዎ። ንስኻትኩም እንተዘይኣሪምኩምዎ ግን ነቶም ውሉድኩም እንተ ደኣ ኣተሓላሊፍኩምዎ፣ ጽባሕ ንግሆ ብዙሕ ሽግርን ዕግርግርን ክፈጥር እዩ። እሱ ድማ እንታይ ይመስለካ ኣልኣሚን? ሃገር ብዙሕ ልምዲ ክትሕዝ ትኽእል እያ። ብዙሕ ሃይማኖት ክትሽከም ትኽእል እያ። በብዝተፈለየ ዓሌታት እውን ክትሽከም ትኽእል እያ። ሃገር ግን ክልተ ቋንቋን ክልተ ባንዴራን ክትሽከም ኣይትኽእልን እያ ይብሉኒ ነይሮም። እዚ ንሕና እተጋገናዮ ጌጋ ንስኻትኩም ክትእርምዎ ኣለኩም። ባህላውያን ስለ ዝኾንኩም ኣብ ዘዝኸድኩሞ ቋንቋኹምን ባህልኹምን ብጥብቂ ክትሕዝዎን ክትጭብጥዎን ኣለኩም፣ ክተኽብርዎን ኣለኩም ኢሎም ምኽሪ ይህቡኒ ነይሮም። እዚ ምኽሪ ናቶም ሕጂ በዚ ኣዘራርባ ናይ ኣቦና ወልደኣብ ወልደማርያም ናታትኩምን ትዝ ኢሉ ተዘኪሩኒ። ንድሕሪት ኣብ 68 ዓመተ ምህረት መሊሱኒ። ዝኾነ ኮይኑ በቲ ተገይሩልና ዘሎ ምስጋናና እዚ እንተበልኩ ክነመስግን ኣይግባኣናን። ምኽንያቱ ካብ ኣሕዋትና ናብ ኣሕዋትና ኢና መጺና። ንስኻትኩም ድማ ተመስግኑና ይግባኣና። ኣሕዋትና ኣሕዋትኩም እዮም መጺኦምኹም። ግን ብድሕሪ ሕጂ ዓደምቲ ደኣ እምበር ተዓደምቲ ከም ዘይኮንና ብፍላይ ካባይ ጀሚርኩም መብጽዓ ይኣቱ። የቐንየልና። ናይ ብሓቂ እዚ ብሓባር ኮንና ምምሳሕ ከምቲ ግርማይ ዝጠቐሶ ዓቢ ግብጃ ዘይኮነስ እቲ ናይ ሃገራዊ መንፈስ ዝዓሰሎ ብሓባር ኮንካ ምምጋብ፣ ብሓባር ኮንካ ምዕላል ኣገዳሲ ስለኾነ፣ ናይ ብሓቂ ዝስምዓና ሓጎስ ወሰን ከም ዘይብሉ ክገልጸልኩም እፈቱ። እዚ ኣብዚ ዝቐነየ ሃዋሁ፣ ናታትኩም ተጻወትኩሞ ተራ ኣብቲ ናይ ሃገራዊ ወኒ ናይ ምልዓል፣ ሃገራዊ ስምዒት ናይ ምልዓል፣ ናይ ብሓቂ ኤርትራዊ ብኤርትራውነቱ ክኾርዓሉ ዝእኽል ባህልን ልምድን ዝተኻየደ፣ ክሳዕ ክንደይ ተራ ከም ዘለዎ ዘረጋግጽ ኮይኑ፣ እቲ ኣብቲ ስቴጅ ዝነበረ ሃዋሁን ተቐባልነትን ዘረጋገጾ ሓደ ዓቢ ታሪኻዊ ሓቂ ከም ምዃኑን ክዝንጋዕ የብሉን። እዚ ብወገንኩም ዝወሰድኩሞ ተበግሶ ናይ ብሓቂ ዝተባብዕን ንኹሎም ሃገራውያን በብሞይኦም በብክእለቶም ኣብ ዘዘለዎ ቦታ ዝዓበየ ተራ ከበርክቱን እጃሞም ክጻወቱን ኣብዚ ዝካየድ ዘሎ ሃገራዊ ቃልሲ ነፍሲ ወከፍ ሓላፍነት ከም ዘለዎ፣ ተራ ከም ዘለዎ፣ እጃም ናይ ስራሕ ከም ዘለዎ ክዝንጋዕ ዘይግብኦ ምዃኑን እንዳተላበኹ፣ እዚ ከምዚ ዓይነት ተበግሶታትን ከምዚ ዓይነት ጻዕርታት ዝካየድ ዘሎ ናይ ብሓቂ ክተባባዕ ዘለዎን ክቕጽል ዘለዎን ንቕድሚት ክደፍእ ዘለዎ ሕቶ ምዃኑን ከበርህ ይፈቱ። ብተወሳኺ እዚ ኣብ ናይ ሃገራዊ ባህሊ፣ ሃገራዊ ልምድና ኣብ ምዕቃብ ዝጻወቶ ተራ ቀሊል ከም ዘይምዃኑ፣ ናታትኩም ከም ሙዚቀኛታት፣ ከም ሞያውያን ኣብዚ መዳይ እዚ ተጻወትኩሞ ተራ ኣብ ስሳታት ይኹን ኣብ ሰብዓታት ኣብቲ ናይ ሃገራዊ ቃልሲ ናይ ምስታፍ ናይ መንእሰይ ዝነበሮ ተራ ብቐሊሉ ዝረኤ ከም ዘይምዃኑን፣ ነዚ ነገር እዚ ንምዕቃቡን ንቕድሚት ንምድፋኡን ዝጽበየኩም ሓላፍነት ዓቢ ከም ምዃኑን ብግቡእ ምርዳኡ፣ ካብዚ ዓይነት ኣረኣእያ ተበጊስና፣ ንኹሉ ሃገራዊ፣ ብዘይገድስ ናይ ኣረኣእያ ፍልልያት ክህልወና ይእኽል፣ ካሊእ እውን ክህሉ ይእኽል። እቲ ዝዓበየ ግን ኤርትራዊ ማንነት ኤርትራዊ ባህሊ ክዕቀበሉ ዝእኽል ኩነታት ንምፍጣር ናይ ኩልና ግደን ናይ ኩልና ሓላፍነት ከም ምዃኑን ንምብራህ ኣገዳሲ ኮይኑ ስለ ዝሰምዓኒ፣ እቲ ዝሰምዓና ሓጎስ ኣብቲ ዝወሰድኩሞ ተበግሶታትን ዘርኣኹሞ ምርኢትን ናይ ብሓቂ ወሰን ከም ዘይብሉ፣ እቲ ሓፋሽ ስምዒቱ ክገልጸሉ ዝጸንሐ መዳይ ከም ምዃኑን ንብድሕሪ ሕጂ ቀጻልነት ንኽህልዎን ክተባባዕ ዘለዎን ምዃኑን ከበርህ ይፈቱ።